ትጽቢት ሓፂር ዛንታ ደራሲ ደንደን ሰለሞን ኣቕራቢ ኣስመሮም ሃይለ ኣዒንተይ ናብተን ተሰሪዐን ዝመጻኢ ነጥረታት ይጥምታ ነበራ ፍቕረይ ፈጣሪ ምሳኻ ይኹን ብህይወት ጥራይ ትረፍ ኣብ ጸጋማይ እዝኑ ሕሹኽ ኢለዮ ዝተኸድኖ ወታደራዊ ክዳን ሳብና ይጨኑ ነበረ ኣብ ኤነት ረኽዲብ ከሎ ኣእዳወይ ኣብ ሕቑኡ ተንቀጥቀጣ ቅልጽመይ ዓጺፈ መሰንገለይ ብሰንኪ ጸቕጢ ስንብታ ንውሽጢ ኸይፈርስ ክሕዞ ይፍትን ኣለኹ ፍቑረይ ኣብ ኤነት ረ ተሰቒሉ ናብ ኲናት ኣምሪሑ ኲናት ኣብ ህይወተይ ብገለ መንገዲ ንሳይ ዝተኣሳሰር ክኸውን ኢለ ፈጺመይ መሓሰብኩን ዕጫ ግን ብኻልእ ኣዚዙ ዕጫ ሕያዋይ ኣይኮነን ዕጫ ፍትሓዊ ኣይኮነን ዕጫ ይጉሕጉሕን በቃ ይኣቱ ከይተዓደመ እነሆ ሕጂ ኣብ ወሰን ጽርግያ ደው ኢለ ነተን ንዕራብ ፀሓይ ዘርክባ ዘለዋ ዝመስላ ተሰሪዐን ዝኸዳ ዝነበራ ዓይነትረታት ናብ ርሑቕ ክስወራ ይዕዘብ ኣለኹ ኣይጨደርኩን ደለየ ነይረ ኣብ ኣፍ ልብኻ ጥራይ ዝነብር ዓይነት ኣውያት ግን ኣሎ ኣፍካ ፈጺሙ ይረኽቦን እዩ ኩሉ ብሃንደበት ከም ሓደ ሰዓጽወ ማዕጾ ይጀሚሩ ምናልባት ድማ ቅድሚ ነዊሕ ዝተሓንጸጸ ክኸውን ይኽእል እዩ ምናልባት ኣብ ውሽጢ እቲ ኣብ ትሕቲ እግርና ዝነበረ ሓመድ ደቂሱ ክፋሓርና ተጸበየ ክኸውን ይኽእል እዩ ምናልባት ድማ ካብታ ምስማዕ ዘቋረጽናላ መዓልቲ ጀሚሩ ይኸውን ኣነ ዝፈልጦ ሕጂ ከም ዝጀመረ ጥራይ እዩ ስለምንታይ ከም ዝተጀመረ ድማ ዝኾነ ዝፈልጥ የለን ፍቕረይ ብህይወት ጥራይ ትረፈለይ ከም ቅዱስ ጭርሖ ከም ትሪ ህርመት ልቢ ንነፍሰይ ሕሹቕ ብል ኣብዚ ግዜ እዚ ኣፍቃሪ ክጽበ ኣዝዩ ከቢድ እዩ እወ ፍቕርን መብዛዕን ኣሎ ኣብ ከባቢኻ ዘለዎ ፈለጥትን ዘይፈለጥትን ግን ኣይርድኦምን እዩ ልክዕ ኣብ ገጽካ ይስሕቁ ፍቕሪ ግን ብድሕሪ ሕቑኻ ካብ ሰሓቕ ኣይከላኸለልካን እዩ ደቂ ኣንስትዮ ነዊሕ ክጽበያ ከም ዝዓብዳ ሓቢሮምኒ ኣብ ነፍሲ ወከፍ ግዜ ድማ ካብ ምጽባይ ሓሊፍ ክትገብርዮ ነገር የብልክን ንዙርያ ክረኣይ ብዙሓት ደቂ ተባዕትዮ ኣለዉ ምርጫ ክውሰዲ ከመይ ገይረ ክገልጸሎም እኽእል ንሱ እዩ ኣነ ዝመረጽክዎ ንሱ እዩ ትጽሕፍቶ ዝመረጸለይ ክኸይድ መሪጹ ክጸንሕ መሪጸ ንሱ ጥራዩ ትገዳሲ ዝነበረ ስምምዕ ሓደ መዓልቲ ክንፈላለ ከም እንኽእል እፈልጥ እየ ፍቕሪ ንዘለኣለም ውሕስነት ኣይሂብኒ እዩ ኣብዚ ሕጂ እዋን ከም ሃገሩ ንጻውዒት ሃገሩ ኣኽቢሩ ንዝወፈረ ወዲ ምግዳፍ ዝኣመሰለ ሕሱር ተግባር ግን ኣብ ሕልናይ ኣይክህልወንን እዩ ኲናት ዘፍርሕ ቃል እዩ ካብ ዓጽምቲ ሕሉፍ ዝተሃንጸ ንህልው ዝበልዕ ንመጻኢ ከም ሓሙኽሽትን ዕንወትን ዝተፍእ ዝፍሕር ምሕረት ዘይብሉ ኣራዊት እዩ ንሕና ደቂ ሰባት ግን ታሪኽ ምርዳእ ዝኣበና ዋዛ መሲልና ደጋጊምና እናገበርና ንቕጽል ኣካላት ኣብ ሓመድ እናወደቑ መንቀዲሙ ባንዴራታቱ ኣብ ንፋስ የዋዛውዝ ንቀዳደም ኣብ ካርታ ብቐለም ንዝተሳእለ መስመራት ናብ ደም ንቕይሮ ሓደ መራሒ እዝናትና እዩ ክብል ካልእ ኣይሰማማዕን ሃንደበት ድማ ተራኺቦም ዘይፈልጡ ውልቃዊ ባእሲ ዘይብሎም ደቂ ሰባት ንሓድሕዶም ክቐትሉ ይእዘዙ ክልቲኦም ድማ ስለምንታይ ከምኡ ከም ዝኾነ ኣይፈልጡን ትእዛዝ ጥራይ ግቡእ ጥራይ ኲናት ጥራይ ክሳብ ሕጂ እውን ዛንታታት ጀጋኑ ናይ ዓወታት ናይ ዝተዓወቱ ውግኣት ንጽሕፍ ናይ ተዋጋእቲ ሓወልቲ ንቐርጽ ንጐደናታት ብስም ጀጋኑን ጅግንነት ዝተፈጸመሎም ቦታታትን ንሰምዮም ንደቅና ገለ ውግኣት ኣድላዩ ምዃኑ ነግሮም ኩሉ ክሳብ ክንዲ ዝዕሽነት እዩ ብሓቀኛ ህይወት ዝተጻወተ ጸወታ ሓደ ኣረጊ ሰብኣይ ዝነበሮ ህርፋን ናብ ቀብሪ መንእሰይ ተቐየረ ታሪኽ ዝደጋገም ስለ ዝረሳዕና ዘይኮነስ ምምሃር ስለ ዝኣበናዮ እዩ ይበሃል ምኽንያቱ ኲናት ብዛዕባ ፍትሒ ወይ ጽድቂ ኣይኮነን ብዛዕባ ስልጣን ምቁጽጻር ሓደ ወገን ብሓቂ ክዕወት ይኽእል እየ ዝብል ምትላል እዩ ዝዕወት ግን የለን ናይ ብሓቂ ይኮነን
መሬት ገና ብሬሳታት ተሸፊኑ ኣሎ ባሕርታት ገና ብኣውያት ናይቶም ዝፀሓሉ የቃላሕ ኣሎ ምድሪ ንባዕላ ተቓፂፃ ተመሪሳ ተሓዝን ኣላ ወላ እውን ነዚ ኩሉ ዕሽነት ንፍለጦ እንደገና ክንገብሮ ኢና ፍረ ዓወት ናይ ኩናት ናጽነት እዩ ዝበሃል ኣይፋሉን ግን እቲ ናጽነት ኣይኮነን ኩሉ እቲ ኣብ ታሪኽ ዝተረኽበ ናጽነት ዘይኮነ መዳለዊ ንኻልኣይ ኩናት እዩ ነይሩ ሕጂ እውን ከምቲ ልሙድ እዩ ዝድገም ዘሎ ኣብዚ ግዜ እዚ ስለምንታይ ኩናት ኣድለየ እዚ ሕቶ እዚ ኣዴታት ኣዋልድ መርዓውቲ ኩለን ደቂ ኣንስትዮ ነፍሰን ዝሓቶ ሕቶ እዩ ነፍሲ ወከፈን ድማ ይጽልያ ኣዴታት ደቀን ብህይወት ጥዑይን ንቡርን ስነ ኣእምሮን ካብ ሰራዊት ክምለስ እውን ይጽልያ እተን ኣዋልድ ኣብ ዓራትን ተደፊእን ነቲ ኻዓግቶኡ ዘይከኣላ ብኽያት ኣዴታተን ይሰምዓ እቶም ቆልዑ ኣቦኦም ናበይ ከይዱ ክምለስ ድዩ ዝብሉ ዘይቋረፁ ሕቶታት እናሓተቱ ኣቦታቶም ብሰላም ክምለስዎም ናብ ጎይታ ይጽልዩ እተን መርዑት ስእሊ ሰብኡተን እናሰዓማ ብሰላም ክምለስወን ምስ ደቀን ከይዘኽትማ ይጽልያ እንሆ ኣነ እውን ይጽልእ ኣለኹ ኣብ መጀመርያ ናብ ኣሃዱ ጥራይ ይኸይዱ ኣሃዱ ዝነበረቶ ቦታ ኣበይ ምዃኑ ይፈለጥኩን ፋልመይቲ ደብዳቢኡ ቅድሚ ምልኣኹ ግን ወርሒ ዘይመልእ ግዜ ሓሊፉ ነበረ ሰላም ፍቕረይ ናብ ዶብ ተወሲድና ኣለና ክሳብ ሕጂ ድፍዓታ ምኹዓት ኢና ዘለና ንኽንደይና ክንጸንሕ ወላ ሓንቲ ዝተፈልጠ ነገር የለን ቀልጢፎ ክውዳእልና ትጽቢት ንገብር ደብዳቢኡ ምስ ኣንበብክዋ ካብ ምንቅጥቃጥ ዓዲ ይወዓልኩን እንታይ ኸድፋዕ ምኹዓት ንምንታይ ዝምለሰሉ ሰዓት ቁርፂ ዘይፍልጥዎም ድሕሪኡ ድማ እታ ቴሌቭዥን ነቲ ሓዊ ነዳዲ ወሲኻቶ ኩናት ብኹሉ ዶባት ተጀሚሩ ሰራዊትና ዓወትና ጨበጠ እዩ ኣብ ኩሉ ዶባት ዘለዉ ሰላማውያን ህዝብና ከካብ መረበቶም ይወፅእ ኣለዉ ኣብ ነፍሲ ወከፍ ዜና ይስማዕ ነይሩ ናብኡ ኸይድ ድዩ ወይስ ኣይከይድን እዩ ስለምንታይ ብዝርዝር ዝያዳ ዘይጸሓፈ ኩልኩል ዲ ኮይኑ ወይስ ንዓይ ከፍርሓኒ ስለ ዘይደለየ እዩ እዚ ዘይርጉጽነት ዝገደደ ዝያዳ ፍርሕየ ኸጥርጥር ኣይገይርኒ ኣብ መጀመርያ ክጽሕፈሉ ፈቲነ ሽዑ ጽሑፍ ኢደይ ገና ርጉእ ነይሩ ትማሊ ምሸት ከምታ ትፈትዋ ሽሮ ኣብ ጻሕሊ ገይረ ስርሐ ትማሊ ሓፍቲ ካፍሩታታት ሒዛ መጽያትኒ ቡን እናሰተና ኩሉ ትቆልዓን ከለኻ ድዩ ምስ ዓበኻ ዝገበርከዮ እናልዓለት ብዙሕ ኣስሒቃትኒ ናፊቓትካ በዛ ዓይና ክትወፅእ ደሊኻ ትማሊ ምሸት ናብታ ገዛና ኻፈ ኸይደ ኩላተን ወይተራት ኣበይ ጠፊእኪ ኢለን ብሓጎስ ተቐቢለናኒ ናብ ኩናት ከም ዝኸድካ ፈሊጠን ሕጆኸ ክምለስ እዩ ኢለን ከስሕቓንን ከጻውታንን ኣምሴን ሕሳብ ከይኽፈላት ዘይደናኒ ንኣሹ ነገራት ዕለታዊ ነገራት ብዛዕባ ንቡርነት ተጽሒፈ ዝምለሰሉ ነገር ክህቦ እዩ ኢለ ሓሲበ ኣብ ደገ ዝነበረት ዓለም ግን ትቕየር ነበረት ኣዝዩ ዓዊሉ ኣዝዩ ዘይግደስ እቲ ኩናት ገና ይቕጽል ኣሎ ይብሉ ሰብ ይመውት ኣሎ ይብሉ ቆልዑ ክጻወቱ ፍቑራት ከስሕቑ ኣረግቶት ኣንስቲ ምስ መንፈስ ሰብኡተን ኢድ ንኢድ ተታሒዘን ክርኢ ደልነ ኣነ ኣረጊት ኣይኮንኩን ግን ድሮ መበለት ኮይነ ኩናት ከምኡ ዝገብር ብዘይ ቀብሪ መበለት ይገብረካ ጸሊም ክዳን ወይ መቓብር ኣይትረክብኒ ኢኻ ምጽባይ ጥራይ መወዳእታ ዘይብሉ ዘስካሕክሕ ትጽቢት ዜና ምርኣይ ኣቋርጽኩ ኣብ ኣእምሮይ ዝኣተዎ ኩሉ ምስሊ ቁስሊ ኮይኑ ኣዒንተይ ዓሚተ ካብ ክውንነት ክቋረጽ ፍትን ግን ብዘየገድስ ብጥይት ነብሶም ዝተበስዑ ሰባት ብተፈንጃራ ኣካላቶም ዝተቋራረጸ ብታንኪ ዝተዓምጩ ቀሬሳታት ዝተቓጸሉ ገዛውቲ ሰባት መዳፍዕን ሓውን ሒዞም ክጓያዩ ዘርኢ ምስልታት ክሳብ ሕጂ ኣብ ርእሰይ ይንጸባረቑ ፍቕረይ ብህይወት ጥራይ ትረፍ ነተን ዝተነኽሳ ኸናፍረይ ክሳብ ዝደሚኣ ብስምባደና ልሓስኩ ሕሹ ኽብል ነፍሲ ወከፍ ምስሊ ከም መርዚ ውሒጠዮ ጸለኹ ጸሎት ግን ቆፎ ኮይኑ ተሰሚዕኒ ኣሚነ እምነት ግን ምስ ምብራቕ ፀሓይ እናኸበደ ኸደ
ምናልባት ብሕጂ እውን ኩሉ ጽቡቕ ክኾን ይኽእል ድዩ? ኩሉ እንተዘይተቐይሩኸ እቲ ውግኣትከ መዓዝ ይኽዛዘም? ካብዚ ምጽባይ ወጻኢ መን ምዃነይ ይስእነኒ ኣሎ። እታ ኣነ ዝነበርክዋ ጓል ኣንስተይቲ እታ ዝሰሓቐት ዝሓለመት ዘፍቀረት ትነብር ዝነበረት ኣብ መወዳእታ ዘይብሉ መጸበዪ ክፍሊ ፍርሕን ድሌትን ተዋሒጣ ትኸይድ ኣላ። ኣእምሮ ይጐይ። ሓደ ዓይነት ዝኽሪ፣ ሓደ ዓይነት ፍርሒ፣ ሓደ ዓይነት ጸሎት፣ ኩነትን ቅብጸትን ኣብ ንሓድሕዶም ይዳመዩ። መዓልታዊ ናብ ሓፍቱ ይኸይድ። ንሳ እያ ሓንቲ ዘላትኒ ሰብ እንታይ ኣሎ ሓድሽ? ካብ ሓዋ ሓዳስ ደብዳቤ በፂሕዋ ድዩ ኢለ ይሓታ። ዜና እየ ዝነግረኩም ዘለኹ። እቲ ምጽባይ ቋንቋና ኮይኑ ኣብ ቀጻሉ ወጥሪ ስለ ዝነበርኩ ንኹሎም መሓዝተይን ፍለጥተይን ገዲፍ እዮም። ካብ ገዛ ወፂኤ ንፋስ ክወስድ ብቐጻሊ ዝገብርዎ ዝነበሩ ፈተናታት ምሽጋር ኣቋሪጾም ምህላዎም ጽቡቕ እዩ። ሓጐስ ኣይደለኹን። ሓጐስ ክሕደት እዩ ነይሩ። ኣብዚ ምስ ሓፍቱ ዝገብሮ ምረኻባት 3 ወርሒ ብዘይፍራሕ ሓለፈ። ብድሕሪኡ ድማ ካልእ ደብዳቤ መጸት። ንዓይ እታ ኣዝያ ተስካሕክሕ። ሕጂ እውን ኩናት ብዝለዓለ ናህሪ ይቕጽል ኣሎ። ፍቕረይ መጺእኪ ክትፋነወኒ ዲኺ? ክኸይድ ኣይከኣልኩን። ክኸይድ ከም ዘይክእል ኣብ 4 ነጥቢ ዝተዓጽወ መልሲ እዩ ነይሩ። እቲ ኣብ ርዱእ ምኽንያታት ተዘርዚሩ ከም ቅቡል ዝተወስደ መልሲ ንዓይ ቀታለይ እዩ ነይሩ። ንፍቑረይ ዋላ ናብ ገሃነብ ምጽኒ ኢለኒ ዓይነይ ዝሓሲ ይኮንኩን። ምስ ናፍቖተይ ምስ ህርፋነይ ክኸዶ ዘይምኽኣለይ ቃንዛይ መሊሱ ብኢሱ ብጓሂ ልበይ ተሰይረ። ደብዳቤታት ኣብ ምጽባይ መዓልታት ተጐቲቱ። መዓልታዊ ክመጸኒ ብዝብል ተስፋ ናብ ኩላ ኣንፈተ ቋምት። እተን ሰደደን ደብዳቤታት ከምቲ ቅድሚ ሕጂ ዝነበረ ብርሃን ዝህብ ዋዛ ዝመልአን ነይረን። ይቕረታ ፍቕረይ፣ እዛ ደብዳቤ ዝተቓጸለት ኣብ ዝነደደ ታንኪ ኾይነ ይጽሕፈልኪ ስለ ዘለኹ እየ። እዚ ዝቃጸል ዘሎ ሓዊ እንተትርእዮ ብርግጽ ስጋዊ ዕፉን እንተትጠብሰሉ እምበልኪ ነርኪ። ብምሉእ ልበየ ዘፍቅረክን ዝፈትወክን። ነተን ዋዛ ዝመልኦ መስመራት ብዝተዳፋነቐ ስምዒት ኣንበብክወን። ኣብ እውን እንተኾነ ኣብቲ ውዑይ ቦታ ናይ ዋዛ ስምዒቱ ኣይሳእነን። ዋዝኡ ሰሓቕን ንብዓትን ኮይኑ ንልበይ ኣድመዮ። ድሕሪ ሓደ ወርሒ የተን ደብዳቤታት ውሕድ ጊዜ ክመጻ ጀመራ። ዝኾነ ዋዛ ኣይነበረንን። ምስ ነፍሲ ወከፍ ዝጽሕፎ ደብዳቤ ገለ ነገር ዝዓቢ ዝነበረ ይመስል። ኣብ ሓንቲ ካብኣተን ድማ ከም ዝስዕብ ዝብል ሕቶ ዝሓዘ ጽሑፍ ዘይድለይ። ፍቕረይ መትንታትና ናብ ሓጺን ተቐይሮም ኣለዉ። ጥኢት ምጽባይ ደኺምና ምሕባእ ገዲፍናዮ። ምስ ሞት ተጣቢቕና ንነብር ኣለና። ኩላትና ናብ ቤትና ክትምለስ ይሕሰብ እዩ። ድሕሪኡ ተን ደብዳቤታት ጠቕሊለን ምምጻእ ኣቋረጻ። ድቃስ ኣላገጸለይ። ኩላ ዓይነት ዘስካሕክሕ ዕቡድ ትርኢታት ኣብ ርእሰይ ተመላለሰ። ቆሲሉ ግንባሩ ተበቲኑ ኣብ ጎኑ ብዝተፈንጀረ ክደሚ ወይ ክቃጸል ኣብ ኣእሙሮይ ተሰሚዕኒ። ኣይበኸኹን። ኩሉ ውሒጠዮ። ብህይወት ክተርፍ ምዃኑ ዝሃበኒ ቓል ኣሚነ ብተስፋ ይጽበ። መብጻዕታት ግን ቃላት ጥራይ እዮም። ኣብ ትሕቲ ክብደት ክውንነት ስንጠቑ ብትኽታኽ ፈትልታት እዮም። ኣእሙሮይ ድማ ነቶም ፈትልታት ይቋጽር። ንኹሉ ይስሕብ፣ ይኣስር፣ ይፈትሕ። ድሕሪ ሕጂ መዓልቲ ክቖጽርኒ ስቕታ ጥራይ ዝቖጽሮ። እቲ ስቕታ ድማ እቲ ዝዓበየ ዓው ዝበለ ነገር እዩ። ብለይቲ ይጭድረለይ። ነፍሲ ወከፍ ኩርናዕ ናይ ዝሓደ እዋን ሰሓቑ ዝነበረ ባዶ ገዛ ይመልኣ። ሓደ ጊዜ ስሙ ናብ ጸልማት ሕሽኹ እናበልኩ ካብቶም ወላ ሓንቲ ዘየቕርቡ ጽላሎት መልሲ እናለመንኩ እዛረቦ። እቶም መናድቕ ዝዕጸው ዘለዉ ኮይኖም ይስምዓኒ። ጊዜ ደዋብ ዝበለሉ ቤት ማእሰርቲ ሓሳባት ተዓጼ። እቲ መፍትሕ ድማ ኣብ ህውከት ኣእሙሮይ ይጠፍእ። ድሕሪ ሕጂ ሓሳባተይ ኣበይ ከም ዝጀመር ወይ ከም ዝውዳእ እኳ ኣይፈልጥኒ። መዓልታዊ ኣብ ሓደ ቦታ ኮፍ ኢለ ኣለኹ። ምንቅስቓስ ይብለይን። እንተተንቀሳቒሰ እቶም ሓሳባት ዳግማ ይባታተኑ፣ ይስርዑ። ሰቒለን ተጸኒሐ መሪሮምን ረጒዶምን ይሰፍሩ። ከም ዝበስበሰ ቡን፣ ከም ዘይሓዊ መድሃኒት የዝሰትዮም። ድቃስ ኣቋሪጸ። መጀመርያ ንሓደ መዓልቲ፣ ድሕሪኡ ንሰሙናት፣ ድሓር ከዓ ድቃስ ተቋረጽ ኩላ መዓልቲ በጽሐት። ዓለም ድብዝዝ ኢላ።
كم بدك أسوس خي سب كوينا كنبر جميرة عداوي كمي جيرا خمس حفرة سعين سبلا يكون ستة قمي كم تطعم كذكر يكالكون مسبات زراري با أسماتهم رسيهم أوشت تذكرتاتي زنبر نيرة نسوون كي ترفو كهسو جميرهم اتاب حدا وانا بأمري أزي ياو زنبر دمصو حج كم ماي أفساس ورد كوين تسمعه اتاب دحري شفان عيني تسفي زنبر قصو حج ورق النابلة يتفعن الله اتاب سامبو اي كم تكخ سعل زي كل سنحة تنفاسو حج فاسيمو خم زي نبرا خوينو تسحي بوسيو دحركا ولا حنتي حزن هيكونن سلام هيكونن مد الناس تراي سقايا يا مودا تابصحه أنا من زنبركو يكونكن أنا زغن سبا يكونكن أنا تثبيتي أنا حزني فقري أزي نويح صبي لبوتا أنا إيه جن من البعض زغلو ندحر حجدي زحلم زلخو ويد ما زغلو خمي جيرا خمز برابر زر سعكو حلمي مخانو دما أي فلتني أنا جن كساب حجي أوسن سرقيا رويلة نتن عرب صحي زركباز مسلا تسرعين زخداز نبرا إن ترداد نابرحو كسورا يعزب اللخو اتحشخ زبلو دما كساب حجي كم كدوميو فقري بيوت راي ترفلي تزحفة بدندن سلمون عربي أسمرهم هيدا سونا ديد سلامي لوغين عدد سلامي ريتري ديد سلامي لوغين عدد سلامي